قد حزب إرتران ناصرነት بكل ገጻቱ ንወለዶታት ሰጋገር ርስት ህላውነትን ቀጻልነትን ዝተረጋገጸሉ ገድሊ ነይሩ ካብ አምዑት ህዝብ ዝወጹ ተጋደልቲ ህዝባዊ ግንባር ሓርነት ኤርትራ ንዓርሞሾሽ ሓይልታት ጸላኢ ብኩሉ መድያዊ ትውፊት ክስዕሩ በቂዖም እዚ ሎሚ ተኣኪብና ዘለና ግንባር ናደው እዚ ቀብርናቱ ስለዝኾነ ኣብዚ ቀብርናቱ ከዓ ኩላትና ኣብ ስራት ሓመድበ ንምክፋል ተኣኪብና ዘለና ማለት ኣብ ቃልሲን ናጽነት ዘይተነግረ እምበር ዘይተገብረ ነገር የለን ሰነዳት ቃልሲን ናጽነት ንዝወዓልዎውን ተኾነትን ግርትዩ ኪላታት ወታደራዊ ስነፍልጠት ክንድድላዩ ይራቐቑ ናብ ቃልሲን ናጽነት ዝተፈጸሙ ትንግርታት ከም ኣብነት ከቕምጥዎም ወከሲ ክጥቀምሎም ጥራይ እንተዘይኮይኑ ምስጢራቱ ፈቲጎም ክርድእዎ ኣጸጋሚ እዩ ናዶም ዝተደምሰሰ ንኹሉ ነገር ንህዝቢ ኤርትራ ናጽነት ቀረባ ከም ዝኾነ ህዝብና ጸልሚትዎ ዝነበረ እቲ ወራራት ከሎ እቲ ካልእ ዓብን ንእሽተን ተበጉሰታት ኳላ ይሃሉ እምበር ጠብላሕታ ዋላ እንተነበሮ እቲ ቀንዲ ግን ናዶው ዓብዪ መቐይሮ ነይሩ ማለት እዩ ናዶው ምስ ተደምሰሰ ብዙሕ ጸላኢ ንናዶው ንምምላስ ብሓልሓል ብጀንጌረን ብሮራ መንሳ ኣየር ወለዶ ካይተረፈ ሚጀራናቱ ተረፈ ብኩሉ ብቀይ ባሕሪ ብጋሕጌላይ ብርእሲ ዓዲ ብኩሉ ወሪሩ ዘፈለ ዘፍ ምስ በለ ኣብ ቀይ ባሕሪ ድሕሪ ዝኩሉ እንታይ ክግበር ከም ዝከኣል ንህዝባዊ ግንባር ንጹር ነበረ ኣብ ቃልሲን ናጽነት ተጋዳላይ ካብ ተራ ውግእ ናብ ዝዓበዩ ስርሒታት እናተሳሕለ ይመጽዩ ስርሒት ንዝዓበየ ስርሒት ወሊዱ ኣብ ፈጽሙ ኩናት ንናጽነት ህዝቢ ኤርትራ መሪሕነት ብኣብነት ኣነ ክሓልፍ ንስኻ ጽናሕ ቅድድም ንመስዋእቲ ዓወት ንሓፋሽ ኣብ ተጋዳላይ ህዝባዊ ግንባር ቀንዲ ዕጥቂ እየን ነይረን حد شما هيجي فتانا كتقبر كل هذا نجر هذا أي مريت فلتت حزال لقى مالتيو كلا أي أبزد الله صلاة تسبع ألمانيوم كتقطعوا مالها أبزانا يسرت حد شما تراسي أبطا وانت أبزرزر كاتو أسرع نديدا أسر فانكها أتكهز باو سراويت كوين مالتيو أبطا 8 شعتن و11 عامات مالتيو كابتا 11 عامت كسب ورها خلته لشمنته فنقل ذاكل ني حدا عامت مصنعتي نيرو حدا كاب عبيت سرحيتات قد الناصنت سرحيت فنقلي نيرو اب سرحيت زستتصوارق طباب كينات يبل زبليو ጸላኢ ዘይተጸበዮ ኣንፈ መጥቃዕቲ ገጢምዎ ሓይሊ ባሕሪ ጸላኢ ብዘይተጸበዮ ብዝኾነ ኣካል እውን እንተኾነ ክግመት ብዘይክእል ጥበብ መጥቃዕቲ ፈጣናት ጀላቡ ጋጢምዎ ካብ ስራሕ ወፃኢ ኮይኑ ሕጂ ኣንፈትካ ካበይ ድመጽእ ካብ ሰሜን ልክዕ ንደቡብ ይድኸይድ حجي أما خل سرقة قحتيلاي نلعب لجزكا حدا خفال ندوب جزء نفتر وين حضروا سوى الزخيد حدا خفال كاون مبرا ما يتقال ينقص زي إيربورت حدش لله بدي تسرح لله حجي اندرامي تخيل كأقول لقريته كل أخوات عزين هاي وعان كبابين زي بدوب تمس زقيح بحر زبال حان تبع حانتي زلوا وصلاة زبال كله أبتحت مصنعتي لحد عمد توسدي نيرو كابز بمقاس كاني أور حدا أتوق نخكايت ما جمرت على ويا قال فلاي وتفركي وانا صحبت وانت النبره أبزخ سات كنسال ويك أبزي سخر زبال مالتي أو مسيو
ኣብ ክንዲ ኣብ ድሕሪት ኮንካ እንታይ ናይ ህዝባዊ ግንባር ፅቡቕ ሓደ ነገር እከኣል ኢልካ መፅናዕቲ ምስ ተቕርብ በዓሉ እቲ ላዕለዋይ ኣካል መፂኡ ካይማእሞ ወይ ካይመችኦ ኣብ ዝኾነ ይኹን ሃንደራ ኢሉ ኣይኣትዋን እያ ሓንቲ ኩናት ምስ ከምዚ ዓይነት መፂኡ ላዕለዋይ ኣካል ኩላታ ኮነተረ ብካርታኣን ብሳንዲ ሞዴላን ኣብ ሓደ ቦታ ተዳልያ ስለ ዝነበረት ምስ ረኣያ ብኣካልካ ዘይርዋ ክግበር ከም ዝከኣል እዚ ዞባ እዚ ኩሉ ኣብ ትሕቲ ቁፅፅር ናይ ህዝባዊ ግንባር ክኣቱ ከም ዝኽእል ከዓ ወሲኑ ማለት እዩ እቲ ኣኼባ ብዕለት ሓደ ወርሒ ሓደ ኣብ ሓልሓል ኣብ ዞባ ስርሒት 61 ተገይሩ ማለት እዩ ስርሒት ፈንቅል ውልዶ ቅድሚኡ ዝተፈጸሙ ስርሒታት ብዓቢኡ ኣብ 1977 ኣብ ሳሊና ዝተኻየደ ኣስካሕካሒ ግጥም ተጋዳላይ ብተዛማዲ ልዕሊኡ ምስ ዝዓጠቐ ሰራዊት ዕብለላ ሓይሊ ባሕሪ ካልኦት ክውነታትን እዩ ኣዘዝ ሰራዊትና ኣብ ፈጽሚ ሳሊና ሓዊስካ ሃረመና ሓዊስካ በለና ዝበልሉ ነቲ ናይ ፈጽሚ ኩነታት ክብደቱ ዝገልጽ እዩ ዝነበረ ውግእ ናይ ፈንቅል ከዓ ኣብዛ ኣኼባ እዚ ተወሲኑ ንኣዘዝቲ ግንባራትን ንኣዘዝቲ ክፍላት ሰራዊትን ንላዕለዋይ ፖለቲካዊ መሪሕነትን ከዓ ብግቡእ ሓበሬቱን ትእዛዝን እሕለፈ ላዕለዋይ ኣካል ማለት እዩ ብኡ መሰረት ከዓ ወፍሪ ፈንቅል ተሰይሙ ብዕለት 8 ወርሒ 2 ኣብ ዕለት 8 ወርሒ 2 ተውጋሕ ስርሒት ፈንቅል ተባሂሉ ከዓ ካብ ሰሜን ንደቡብ መጥቃዕትና ቀፂልና ማለት እዩ ስለዚ ኣብታ መጀመርታ ኩናት መበገሲ ክፍለ ሰራዊት 70 ክፍለ ሰራዊት 85 ክፍለ ሰራዊት 61 ሰለስተ ክፍለ ሰራዊት ናብቲ ውግእ ተሰሊፈን ማለት እዩ ሓይሊ ባሕሪ ከዓ 14 ፈጣናት ዝኾና ኣብቲ ናይ መጀመርታ ግዜ ተሰሊፈን ነይረን ሜካናይዝ ዳሃዱ 34 63 ሰለስተ ሜካ ኣፊርና ማለት እዩ ነብሲ ወከፍ ከዓኒ መምስ ክፍለ ሰራዊቱ ተመዲቡ መዳፍዑ ሒዙ ተበቂሱ ማለት እዩ ከምዚ ኢሉ እቲ ናይ ክፍለ ሰራዊት 70 ንኩሉ ነገር ንህዝቢ ኤርትራ ናፅነት ቀረባ ከም ዝኾነ ህዝብና ጸልሚትዎ ዝነበረ እቲ ወራራት ከሎ እቲ ካልእ ዓብን ንእሽተን ተበጊሶታት ኳላ ይሃሉ ዳ እምበር ጠብላሕታ ዋላ እንተነበሮ እቲ ቀንዲ ግን ናዶው ዓብይ መቐይሮ ነይሩ ማለት እዩ ናዶው ምስ ተደምሰሰ ብዙሕ ጸላኢ ንናዶው ንምምላስ ብሓልሓል ብጀንጌረን ብሮራ መንሳዕ ኣየር ወለዶ ካይተረፈ ብጀነራቱ ተረፈ ብኩሉ ብቀይ ባሕሪ ብጋሕቴላይ ብርእሲ ዓዲ ብኩሉ ወሪሩ ዘፈለ ዘፍ ምስ በለ ኣብ ቀይ ባሕሪ ድሕሪ ዝኩሉ እንታይ ክግበር ከም ዝከኣል ንህዝባዊ ግንባር ንጹር ነበረ እታ ቀንዲ መጋበርያ ኮይና ዝነበረት ወደባዊት ምጽዋዕ ክትተሓዝ ከም ትኽእል ኣብዚ እዋን እዚ ህዝባዊ ግንባር በፂሕዎ ነይሩ ማለት እዩ ኣብዚ ቀይ ባሕሪ እንታይ ክግበር ከም ዝከኣል ሓደ መጽናዕቲ ተገይሩ ብላዕሊ ብኸበሳታት ብምራራ ብታሕቲ ካብ ቀይ ባሕሪ እዚ በዓል መቐይሮ እምበረ ማለት እዩ ካብ ሰሜን ንደቡብ ኣብቲ ካርታ ክንሪኦ ኢና ማለት እዩ ምስ ከምዚ ዓይነት ቀይ ባሕርስ ክትተሓዝ ከም ትኽእል ቀይ ባሕሪ እንተተተሓዣቐ ንደቡብ ደንከልያ ወይ ዓባይ ደንከልያ
ራስ ገዝ ገይርዋ ስለ ዝነበረ ካብ ቀይ ባሕር ተመግሽካ ትኽልካ ንደቡብ ጫፍ ሰንዓፈኻ ትኸይድ በዚ ተመግሽካ ንጎበዝ ሃገርካ ትኸይድ ብወታደራዊ ዓይኒ ንኮና ንዛረብ ዘለና ሕጂ ብኩሉ በቲ ስትራቴጂ ጥራይኩም ትርእይዎ ስለዚ ወደባዊት ምፅዋዕ ቀንዲ ጎረሮይ ዝብላ ዝነበረ ስርዓት ደርጊ ክትተሓዝ ከም ትኽእል ህዝባዊ ግንባር በፂሕዋ ካብዛ ሓደ ስራሓት ኣብዚ ናይ ዓዲ ሹማ ዝበሃል ስራሓት ሓደ ስርሒት ዓዲ ሹማ ዝበሃል ንእሽተይ ኣብ 89 ኣካይድና ነርና እዚ ሕጂ ነቲ ዝመፅእ ዕድል ናይ ፈንቅል ንምምፃእ ማለት እዩ ሓደ ኣብ ጅጅጋ ዝነበረ ኣሃዱ 500 ይበሃል ከምኡ ናይ ተረፍ መረፍ ናይ በዓል 27 ሜካ ዝበሃሉ ኣብዚ ዓሱስ ወይ ዓዲ ዒለ ኣብዚ በዓል ማይ ዕትሮ ሰፊሮም ዝነበሩ እዚኦም ተደምሲሶም ምስ ተደምሰሱ እዚኦም ሕጂ እንታይ ሓበሬታ ሂቦም ማለት እዩ ኣብዚ ዞባ እዚ ፅቡቕ ዝኾነ ዕድል ከም ዘለዎ ህዝባዊ ግንባር ሂቦም ማለት እዩ ቅድሚ ሓደ ዓመት ናይ ፈንቅል ማለት እዩ ኣብ መወዳእታ ናይቲ ዓመት ተሰዓ ማለት እዩ ወርሒ 2 ዳእተናያ ብርብርብን ብተዛማዲ ሰላምን ቁስልኻ ከተሐውን ንእስ ዝበለ ተዓሊም ከተካይድን ብከምዚ ዓይነት ተሓሊፋ ማለት እዩ ብድሕሪ እዚ ዝመፅእ እንታይ እዩ ኣብቲ ድሓር ሕቶ ክንመፅእ እዚ ናይ ቀይሕ ባሕሪ መሓዝ ወይ ናይ ጎረሮ ደርጊ ጥራይ ተዓፂጫ ዘይኮነስ መሰረታዊ ስትራቴጂ ናይ ህዝባዊ ግንባር ኣዝዩ ተቐይሩ ማለት እዩ ደርጊ ብዚ እዋን እዚ ምእንቲ ህዝብና ዘይኮነ ዘፍ ምስ በለ ሰራዊት ምስ ወደ ምስ ፀንቀቐ ምእንቲ ኣንስቲ ጥር ሰራዊቱን ገይርዎን ሰሚዕና እንደይንፈልጥ መድሓን በቲ ቀይሕ መስቀል እተን መኻይን ናይ ረድኤት የሕላፋ ህዝባዊ ግንባር ለምንዎም ክብል ጀሚሩ ብክንደይ ትዕቢት ኢኻ እዚ ህዝብና ክደፎ እቲ ህዝብና ካብኡ ስለ ዝነበረ ንሕናኸ ሓደ ፖለቲካል ክትከስብ ዘይኮንካስ እቲ ጥር ሰራዊት ነቲ ስርናይ እንተኣብየስ ዋላ ዓዲጉ ኹማንቲ ህዝብና በልሖ ዋላ እንካ እንተዘይበልዎ ኣብኡ ሸሚቱ ዋላ ተለቂሑ ሸሚቱ ኹማ ንበልሖ እቲ ህዝብና ኢልና ንሕና ከዓ ግርም ኢልና በቲ ሓደ ወን ከዓ ንእስ ዝበለ ፖለቲካ ትዕወት ኣለኻ ማለት እዩ ስለዚ በዚ ደንጎሎ ጌርና በቲ ቀይሕ መስቀል ጌርና እቲ እኽሊ ይሓልፍ ነይሩ ሕጂ እቲ ጭራ ናይ ናፅነት ኣብዝሎ ማለት እዩ ዋላ ህዝብና መክሰብ ካብተን ስርናይቲ እየን ኣይርከብ ሓያል ከም ዘለኻስ ንእሽተይ ሓይሊ ተርኢ ከም ዘለኻ እቲ ስርናይ ይሕለፍ ዋላ ማሓራ ጥራይ ይብልዕዎ ስለዚ ብከምዚ ዓይነት እቲ ግዜ ናይ ተስዓ ተሓሊፉ ስለዚ ኣብዚኣ ዓፅወያ እዚኣ ንድሕሪት ክንምለስ ኢና ካብዚ እንታይ ኢና ክንምሃር እቲ መንእሰይ ወለዶስ ኩሉ ሳብ እንታይ ኢና ክንወርስ ሓደ ሃገር ንጹር ራእይን ፖለቲካን እንድሕር ሃልይዎ መንእሰያቱ ኸ ካብ ዝኣረጉ እንድሕሪ ዘይወርሱ ኮይኖም መንእሰያት ከ እንታይ ክንገብር ኣለና ዘይብሉ እንድሕሪ ኮይኖም እዚ ኩሉ ተጋደለ ሰብ እሞ እንታይ ፋይዱ እንታይ ፀሙ ስለዚስ ፍትሒ ክመፅእ ተኮይኑ ፀጋ ናይዚ ሃገር ክትከላኸሎ ትኾንኩም ፖለቲካ ፈሊጡ ንቂሑ ንኩሎም ፀጋታት ኣብ ሃገር ዘለዉ ከምዚኣ ገይሩ ሒዙ ንኩለን ዞባታት ከመቃርሕ እንድሕሪ ኮይኑ ወይ መሪሕነት ክርከብ እንድሕሪ ኮይኑ ፖለቲካ ክፀግብ ኣለዎ ክፈልጥ ኣለዎ ክካታዕ ኣለዎ ብምልካ ኣይኮነን ስለዚ ካብዚ መልእክቲ እዚዩ እዚ ፈንቅል ዝብልዎ ንናይ መወዳእታ ዕድል ህዝቢ ኤርትራ ከፊቱ ጥራይ ዘይኮነስ
بزي لدنكليا زخيد بزي كابسنا حفج أف قفيه دنبره نأفلبا شبيت وسنا إحنا تتمسح الدل أبتو وانتي تغير سلازي أزيو استراتيجي كاوت أي نايدرجي صومو زحدرن بخطبات رايزي كونه وي بتقيت مراقبة عصيص رايزي كونس بنفرتكم صافي قنت كند استراتيجي زي أزيو زكالات اف زحنخ نصلايخا أزيو أب حدقا زوتو استراتيجي مخانو وتمقد خابزي توقشو ندوب مسكتنا مسمرا قدنا نقيد بزي تنسيل هاد نبرت أبرأس قزاء هاد نبرت عبايدان كلا بزي بلا خيدا زي فانكل كالوت وليدا ما فانكل كالا عبايت وليدا سرحت فنقل نعوز ولدو سرحيتات سراويت زباو جنبار ناسنة زب إرتراز الرقاقتو ولدوتات سجر واقاس تغفلو بركة امرتز تورسوم إرتراوي هقراو مننت هلاونتون كتسالنتون استرقاقت اللهم فاسمتات يوم ببحرو بمدرو حاو مسكونا سراويتنا خملس دليل بابا حدا قاين يعيدين يرتقونتات لك ساعة 4 أنا مشيتي كلتا ساعات نحدث صبيحة قد ساعة عرب الكاية بازي نفرت الله بازي حي البحر الله بازي تعنكتات الله بازي طوالة الله بكل قدر سراويت الجحفي بابا هذا بجاكم الجزمة حتى شو ما انت تبعلني يرد علينا هذا بجاكا الجسا كم تتفولتو والدقيات تبعلنا سوي لعل مالتي مال كل قرد الدوسة ينكون هجي نأجازسي الجيب كاس قبلنا الله ترى جد عن صبون الجيب كاس قبلنا تجد سراويتكم مستوالات راديو سماعي كلهم راديو لهم تمر حد كنتا كله حجب باتيل بات مسألة كنتا يقين درجها ما يفنيوه كوفيل كيا خلا خاتماي كم زناي بامبلا حافظ بلاقات زول زناي حافظ كله بزيد عارين سراويتنا شاي تعال كنا قاعد رايت هارن يلا كلهم دام سبرانا أقول له كابت قلنا كوفيل كيا خلا خاتماي حافظ بلاق عندي هجو كل سراويتنا بزيد عارين ما أنت بزريد كيا يرميتي علامة بحقوق يرم ده قلبت لنا قيدنا كل أنا بحقوقنا نرمينا عبد الله خيون مبالي علامة لذي وتما يحاف مسبلنا نقول كل سبزي ولا تقلل جرنا شيء بجاي تاري مسلم هذا حافظ بالوطاري ناصنت نممصأن نمعقابون استخايدك قالسي مصات ولدታት ህዝቢ ኤርትራ ኣብ ቅድሚኦም ዝግተሩ ብድሆታት ኣመንነቶም ብሰረጸ ብርቂ ክብርታት ገጢሞም ዝስዕሩሉ መወከስ እዩ ሰውራ ቤን መሲኡ ኣበይ በፂሑ እንታይ ይገር ዘሎ እዚ ክንፈልጥ ከለና ጥራሕኻ ንዝኾነ ነገር ጥሜት ይምፃእ ካልእ ይምፃእ ንኩሉ ቦትኡ ኣይተትሕዞን ኢኻ መስመር ዘይብሉ ጥዑይ ፖለቲካ ዘይብሉ እቲ ሕብረተሰብ ወይ መንእሰይ ፖለቲካ ዘይፈልጥ ተኮይኑ ትርጉም ዘለዎ ኣይኮነን ብረት መን ይዝመርሖ እንተተባሃለ ጥዑይ ፖለቲካ ይዝመርሖ ሓደ ጥዑይ ሰራዊት ሃልዩ ንሃገር ዝከላኸል ጭቡጥ ዝኾነ ስራሕ ዝፍፅም ምስጢራዊ ዓቕለይ ፀቢብኒ ዘይብል ኩሉ ነገር ዝፍፅም ፖለቲካ ዝነቅሐ ሰራዊት ጥራሕ ፖለቲካ እንዳርነቀኻ ወላ እቲ ኣይሂ እሳት ብልጭልጭ እንዳለ ዝመፅእ ዋላ ንሱ ኢኻ ኮፍ ኢልካ ትቕበሎ እዚ እቲ እምነት ወይ ሃገራዊ እምነት ወይ ውድባዊ እምነት ዝበሃል ካብዚ ተበጊሽካ ከዓ እንዳርኤኻ እንዳሰማዕኻ ምእንቲ ክብረት ምእንቲ ሓቂ ምእንቲ መሰል መሬትካ ኣብዛ እሳት ክትኣቱ እንተኾንካ ወይ ክትመርሕ እንድሕር ኮንካ እዚኣ ጥራሕ ክትቅበል ኣለካ
كلنا أبدي نايمو داتا سرعت فنقل بدحري ده سعونا هنا سنتن بجاك كان فاريد دقدلو كل نجار نيرنا زي بتي شرحه كنا حزب جمبار لسلاي بتقيتون ببراتون زبل كابتن ينوح مرير تقادلو دو على مدفع تانكي سنكن اتكن كابسلاي كابي وساي دشمن نيا نجار المجاكاتني حفاش دواتنا زمسانا ناي حزبنا دقف أسوار كابسلاي كل سردان كتمرح يقول السود حاسس كن هذا لنا زي أخفلت الله كم تاريخ لو مفاوض ناي سويت حبرت حجو وي ريد عرو أنا مسؤول لنا كارتا ناي سويت ناي ميت حجو أقديف كام مسؤول حنا لنا ناي ميت شيء زخارتا يجمع كم دولار كاوي نانسينا كل ساعة 200 أسران حجو 200 أسران تهز مسؤول كارتا ناي ميت حجو كارتا تهز مسؤول كود حجو كود ناس بقى إذا كل ساعة كم زانتا خم تاريخ زباغ مار دشموتا نجار يقولون بجاكاتا نقلبو نايمة تانيت دروخوا خب حفاشو دواتون كاب هزبون سلازي سلاي كل ساعة بجاكا حيل ايرن حيل بحرن بحادة سيسو يا عبيرنا كل بسب ويناي تقص عالمي كما يجيركم داتم اللو ونيركم كاد بالكاخ مسغلي مملي تفق الله يا زي عندها مورال فنان دليل هنا سنت مالت دليل هنا سنت اندهر لنا فنان لا خبد بلنا رقينو مورال لا خبد بلنا رقينو تبعت توقصو اندهر حوس قالو الساعة 100 خامتي بقلتا 100 عابير قال لك